ሰላም የሕዋተይ፣ ከመይ ቀኒኹም? ሕጂ ኸኣ ንሳሚ ሒዝናልኩም መጺና ኣለና። ሳሚ ማለት ኣብ ሕብረተሰብ ከም ደራስን ተዋሳኣይን ኮይኑ ዝሰርሐ እዩ። ፕራንክ ክንገብሮ ኢና፣ ብሓንሳብ ንርኣዮ። ጤና ይስጥልን። የኮቪድ ጽኑ ህሙማን ቁጥር እየጨመረ ነው። መዘናጋት ብዙዎችን ሄሎ። ሄሎ። ሳሚ። እዋ ቤቱል። ሳሚ ሓወይ፣ ብስራሕ እየ ደልየካ፣ ካብ ሰብ እኒ ቴሌፎንካ ኣውፅዮ ኣምፅዮ። እሺ፣ ጸገም የለን። ኦኬ ሳሚ ሓወይ፣ ዝኾነት ቻነል ኣላትንሲ ዝኾነ ድርሰት ክትበና ሓሲበ ነይራ። ዝሰርሐት እያ ወላ ከመይ? እወ ሰሪሓ እያ፣ ምስራሕ ደኣ ጸገም የለን፣ ሊንክ ክሰደልካ እየ። ኦኬ ጽቡቕ። ኣበይ እያ ዘላ? ማለት ሃንደበት ኮይኑ እንታይ ዓይነት ስራሕ እዩ መጀመርታ? ስራሕ ሕጂ ከም ሕብረተሰብ ዓይነት እንድየ ደልየ። ከምኡ ዓይነት እየ ደልየ፣ ግን እቲ ለካሊካ ገለ መለ ገለሲ ብዙሕ ዓይነት ማለት እዩ። ግድን እኮ ኣይኮነን ለካሊካ፣ እሱ ናይ ሕብረተሰብ ጥራይ፣ ካልእ ፊልም ተኣዚዝኪ ካልእ እዩ። እወ ሕጂ እቲ ለካሊካ ገለ መለ ኣብቲ ሕብረተሰብ ዝረኣኮስ ቁሩብ ዘፍረሰታ ኮይኑ ተሰሚዕኒ፣ ብኸምኡ እየ። ካራክተር ባህርያት እምበር ወላ ሓንቲ ነቲ ዛንታ ዝጸሉ ወይ ገለ ኣይኮነን። ሕጂ ኸኣ ካልእ ዛንታ እንድሕር ተሰሪሕልኪ ኸኣ ግድን ኣይኮነን ለካሊካ ኣብ ኩሉ ዛንታኻታት ከኣ። ኖ ኖ፣ ኣነ ሕጂ ንሳ እንድያ ብዙሕ ተዓዛቢ ገለ መለ፣ እታ ድርሰት እታ ፊልምስ ይከታተላ እየ፣ ተረዲኻኒ? ኦኬ እዋ። ሕጂ ብዙሕ ተዓዛቢ ረኺባ እያ እታ ፊልሚ፣ ተረዲኻኒ? እዋ ልክዕ። ሕጂ ኣነ ከምኣ እየ ደልየ ዘለኹ፣ ከምታ ፊልሚ ማለት እዩ። ጸገም የለን፣ ሕራይ። ሕጂ ከምኣ እየ ክትሰርሓለይ ደልየ ዘለኹ፣ እቲ ለካሊካ ገለ መለ ግን ኣይደልን እየ። ጸገም የለን። ለካሊካ ዋላ ተደለኹ እውን ከእትዎ ኣይክእልን እየ ነይረ። ምኽንያቱስ በበይኑ እቲ ዛንታ። ግን ጸገም የብሉን ደሓን። ሳሙኤል ይበሃል እሞ መጀመርታ መን ሽምኪ? ሳቤላ እበሃል። ሳቤላ፣ እሺ ጽቡቕ ሌላ። ሕጂ ተኸታታሊ ፊልም ዲኺ ደሊኺ ዋላ ሓጺር ሾርት ሙቪ ዲኺ ክኸውን ደለዎ? ተኸታታሊ ድዩ? ኖ ኖ፣ ተኸታታሊ እየ ደልየ ክሳብ 50 ገለ ዝበጽሕ። 50 ክፋል? እወ። ናይ ቁም ነገር ኢና ንርኢ ዘለና ሓቂ? እወ። ነዊሑ ማለትካ ድዩ? ያው ማለት 50 ክፋልሲ ድሉው ክህልወኒ ይክእልን እዩ። ኦኬ፣ እኒ ጸገም የብሉን። ክንደይ ግዜ ይወስደልካ? ጸገም የብሉን። ሕጂ እኮ ኣይኮንኩን። ተረዲኻኒ? ሕጂ 50 ክፋል ማለት ዓብዪ ዓብዪ ስራሕ እዩ፣ ይርዳእካ ክኸውን እዩ። 50 ክፋል በብውሕዱ ፍርቂ ሰዓት ክትሰርሖስ ነዊሕ እዩ። ብዙሕ ግዜ ደሊ፣ ብዙሕ ሰዓት ሓትት ስለ ዝኾነስ፣ ምጽእ ኢልካ ዝኸውን ይኮን እንታይ መሲልና ኣነ ከም ዝደዋውላኽስ ቀጥታ ሾርት ሙቪ ወይ እውን ከይዱ ተባሂሉ ከዓ ናይ ሰለስተ ኣርባዕተ ክፋል ምጽእ ኢሉስ ኣብ ገለ ዋርሕ ተሰሪሑስ ክረአ ዝኽእል ገለ ይመሲልኒ። ኣይ ኣይኮነን። ኣይ ነዊሕ እየ ደልየ፣ ነዊሕ ተኸታታሊ ዝቐጽል ማለት እዩ። ጸገም የብሉን፣ ወላ ሓንቲ ንረዳዳእ። ሓሳብ ተለኪ ጽቡቕ፣ ቀስ ኢለ ናትካ ሓሳብ ተጠቂመ ክሰርሓልኪ ማለት እዩ። ትደልዮ ዓይነት ኣይድያ ከምዚ ከምዚ ክትንክፊ ደልየ፣ ከምዚ ዓይነት ዛንታ ክስርሓለይ ደልየ ትብልዮ ተልዩ ጸገም የብሉን። ኣነ ከምታ ሕብረተሰብ እየ ደልየ፣ ከምታ ሕብረተሰብ ልክዕ ማለት እዩ ከማ። ከም ሕብረተሰብ ኢልካ ዶ? ልክዕ ከም ሕብረተሰብ ደኣ እሞ ተሰሪሓ እንድያ ሳቤላ። ታለካ ሊካ ተውጻእ እንታይ ጸገም ኣሎ? ታለካ ሊካ ኣውጺና፣ ሰበይታይ ኮይኑ ዝሰርሕ ምሽ ኣሎ? ንዑ ሰብኣይ ንገብሮ። እሱ ይወጽእ ማለት እዩ። ተረዲኻኒ? እሱ ከም ሰብኣይ ይሰርሕ። ከምኡታት ጌርካ ተቐይራ፣ ግን ከምኣ ልክዕ እየ ደሊ ኣነ። ተረዲኻኒ? ግን ሓደ ሓደ ዲያሎግ ገለ ክቕየር ግድን እዩ። ዘሴም ዘይኮነ ግን ከምኡ ዓይነት። ኦኬ፣ ኣበይ ኢኺ ዘለኺ ሕጂ? ሕጂ ኣነ ኣዲስ ኣበባ እየ ዘለኹ። ኦኬ፣ ኦኬ። በቃ እሞ ደሓን እዩ። በቃ ብዝያዳ ጽቡቕ ጌርና ምሽ ኣሎ ብኣካል ድዩ ወይ ብደወል እውን ካልእ ጽቡቕ ጌርና ግዜ ረኺብና ክነዕልል ጽቡቕ ነይሩ። ምክንያቱ ከምዚ ምሽ ጥርንፍ ኣቢልካ ሓሳብክስ እንታይ ዓይነት ስራሕ ትደሊ ኢለካ 50 ክፋል ኦረዲ ሕራይ ነጊርክኒ ኣለኺ። 50 ዋላ ተደይበጽሐ ምስ ዘለና ኩነታትን ግዜንሲ ካብ 20 ንላዕሊ ክንሰርሕ ኢና ግድን። 30 ዝበጽሕ ክሰርሓልኪ ክእል ወላ ሓደ። ተጀሚሩ ናትኪ ቻነል እንድሕር ኮይኑ ግድን ስክሪፕት ውዱእ ደይኮነ ስጋብ እንዳተሰርሐ እንዳተጻሕፈ ክገብሮ ክእል እየ። ያ፣ ከምኡ እየ ደልየ። እንዳተሰርሐ ዝኸይድ ማለት እዩ። ሕጂ ብሰሙን ሓደ ግዜ ኢና ክንስእል ሓቂ ዶ? ከምኡ እንተ ደኣ ኮይኑ ኣብታ ሰሙን ሓንቲ ፓርት ኣብታ ሰሙን ትስራሕ ማለት እዩ። ፀገም የብሉን። ከምኡ ዳ ይከኣል ይኮን ንኣሰራርሓ ፀገም የብሉን። ኣነ ግን ከም እትብለ ዘለኺ ናይ ብሓቂ ናይ ቁም ነገር እንድሕር ንዕልት ኣለናስ ከም ሕብረተሰብ ኢልክንስ እዋ። ከም ሕብረተሰብ ዓይነት ዛንታ ክገብር ቁሩብ ተመሳሳሊ ዛንታ ክስራሕ ከም ዘይክእል መሳጢ እዩ ማለት ከምዚ ተረኣይ ሰብ ከምኡ ዓይነት ተፈታዊ እንድሕር ደኣ ኢልክኒ ኣበየናይ ምርኩስ እሳ ሕጂ ናይ ኣዕሩኽ ናይ ዓርኪ መሓዛ ዘሎ ላይፍ ስታይላት ትንክፍ። እስኺ ከዓ ከምኡ ኣብ ናይ ንኣሽቱ መንእሰያት ዘሎ ድዩ ፋሚሊ ድዩ ዋላ ካልእ ዓይነት ኩርናዕ ናይ ህይወት ዲኻ ክትንክፍ ትመርፅዮ? ኣነስ ኣብ ከምዚ ናይ ሕብረተሰብ ዝምስጠኪ ነገርሲ እንታይ እዩ ክትነግርኒ ኣለኪ እምበር ልክዕ ከም ሕብረተሰብ ኢልካ ኣይስራሕ እዩ። ልክዕ ከምኣ ክትሰርሓለይ ኣይትኽእልን ኢኻ? ልክዕ ከምኣ ደኣ ኣየናይ ክደግሞ ደሊኺ ዘለኺ እሞ? እቲ ናይ ለካ ለካ ገለ ዝበልኩኻ ኣይፈተኽዎን፣ ተረዲኻኒ? ለካ ለካ እኮ ነጊረኪ፣ ለካ ለካ ናይ ሓደ ካራክተር ባህርያት እዩ። ናይቲ በረኸት ዝበሃል ዘሎ ባህርያት እዩ እምበር ግድን ኣይኮነን። ኣብ ዝኾነ ፊልም ዋላ እትዋ ኢልክኒ ሕጂ ሓዳሽ ከምዚኣ ፀሓፈለይ ኢልክንስ ለካ ለካ እትወሉ ኢልክኒ ከማንሲ ኣይመፀለይን እዩ። ግድን ምስቲ ካራክተር ዝኸይድ ባህርያት ስለ ዝኾንካ ትጥቀም። ሕጂ ንሱ ግደፍዮ ናይ ለካ ለካ ገለ። እወ። ግን ካብ ሕብረተሰብሲ ዝመሰጠኪ ከም ናይ ሕብረተሰብ ትብልዮ ዘለኽስ ኣየናይ ክፋል እዩ ክድገም ደሊኽዮ ዘለኺ ሰብ ፅቡቕ ደስ ዝበለኪ? ሕጂ ኣብኣ ምሽ ዊንታ ክስታይ ኮይና ትሰርሕ፣ ከምዚ ዳርጋ ደገ ደገ ትሓድር እያ ገለ መለ ከምኡታት ኮይና ትሰርሕ። እዋ። ከምኡ ዓይነት ሕጂ ደስ ዝብለና ከምኡ ዓይነት ስታይል ማለት እዩ ክስራሕ። ከምኡ ዓይነት ካራክተር። No, no, no. እታ ጓል ኣላ ሓራይ። ካልእ ምሽ እንታይ ደልየ መሲልኪ ሳቤላ ሓፍተይ? ኣይትሓዝለይ እንታይ ድዩ ኣዋጢረ ክኸውን እየ እንድሕር ሃንደበት ኮይኑኪ ግን ብስምዒት ዝግበር ስለ ዘይኮነ ስራሕ እንዲዚ እዋ። ከም ሕብረተሰብ ኢልካ ኣይከውን እዩ። ምክንያቱ ኣነ ከም ሚለኑ ፊልም ክሰርሕ ደሊ እየ፣ ደስ ይብለኒ እዩ። ግን ከምኣ ኢለ ከምኣ ስለ ክሰርሕ ዝደሊ ከምኣ ክሰርሕ ኣይክእልን። ምክንያቱ ቀዳማይ ነገር እቲ ዛንታ ክደግሞ ኣይክእልን፣ ተሰሪሑ እዩ፣ ተራእዩ እዩ፣ ናይ ሓደ ሰብ ዛንታ እዩ፣ ዋና ኣለዎ። ካልኣይ ነገር ከዓ ዝምስጥ ኣብ ልቢ ሰብ ክኣቱ ዝኽእል ብኻልእ ኩርናዕ እዩ ክትሰርሕ ፅቡቕ እምበር ዋላ ንዓኺ ንቻነልኪ እንድሕር ከምኡ ተመሳሳሊ ሕብረተሰብ ኣላ፣ ከም ናይ ሕብረተሰብ ኣኻኺብኪ ሰለስተ ኣርባዕተ ወዳት ሰለስተ ኣርባዕተ ኣዋልድ ኣኻኺብኪ ከምኡ ዓይነት ዛንታ እቲኣ ካብ ትጠንስ እቲ ገለ ገብር ገለ እንድሕር ደጊምክስ ዋላ ንዓኺ ንስራሕኪ ንቻነልኪ እውን ኣይፅቡቕን እዩ። ስለዚ እስኺ መጀመርታ ሓሳብ ክትጥርንፍ ኣቢልኪ ደስ ድብለኪ ንዓኺ ዛንታ ሓሳብ ክትከዲ ስለ ዝደለኹ እየ እምበር ኣነ ብናተይ ሰሪሐ ከቕርበልኪ ወይ እውን ናይ ካልኦት ዝፈልጦም ሰባት መወልቲ ዝደሊ ቻነል ዝደሊ ሰባት ከምፀልኪ ብጣዕሚ ይቐሊል። ናተይ እንድሕር ደሊኺ ግን እታ ትደልያ ዓይነት ዛንታ ከምዚ ዓይነት ህይወትሲ ክትንከፍ ደሊ ኣነስ ክረአ ይደልዮ እየ ከምዚ ስርሓለይ ነዛ ቻነለይ ተልክኒ ግን ሽግር የብሉን። ኦኬ፣ ሓራይ እሞ ከምዚ ዓይነት ክደይ ትሰርሓለይ? ከመይ? ሓደ ፋሚሊ እዮም ገለ ኣብ ሓደ ፋሚሊ ኮይኖምስ ብምልኦምስ በላዕቲ፣ ተረዲኻኒ? በላዕቲ? እወ፣ በላዕቲ ኩሎም። ኩሎም በላዕቲ ኮይኖም ስድራኦም ኣብ ደገ ኮይኖም እዮም ዝዓብይዎም፣ ግን በላዕቲ እዮም ብጣዕሚ ማለት እዩ፣ ተረዲኻኒ? ሕራይ። ሕጂ ስድሮኦም ንዕኦም ክኾኑስ ኣይክእሉን እዮም ዳርጋ እየ ክብሎ ዝኽእል። ማለት ብጣዕሚ ኣህለኽቲ እዮም ገለ መለ ኣዋልዶም ኣወዳቶም ወላ ሰራሕተኛ ኣላቶም፣ እታ ሰራሕተኛ ከማን ልክዕ ከምኦም እያ ትበልዕ፣ ተረዲኻኒ? ሕራይ። ሕራይ። ሕጂ ሪኢኻ እዚኣ ከማን ንዓኻ ስሒቓትካ፣ ተረዲኻኒ? ንኻልኦት ከመይ ተስሕቕ ኢልካ ሕሰብ። ማራ ከምዚ ጆክ ዓይነት ኮይኑ ናይ ፋን፣ ተረዲኻኒ? እዋ። ከምዚ ዓይነት ኣይድያ ደስ ዝብለና ኣነ። ኦኬ። እሞ እዚኣ ሕጂ ሲ እዛ ዝበልክያ ማለት እዩ። እዋ። እቲ ናይ 50 ዓብዪ ፕሮጀክት መጀመርታ ዓብዪ ስራሕቲ ንብሎ ዘለና ተኸታታሊ ክሳብ 50 ዝበፅሕ እዋ። ተራኺብና ፅቡቅ ጌርና ነዕልለሉ። እዛ ዝበልክያ ዘስሓቐትኒ ግን ብጣዕሚ ጥዕምቲ ነይራ። ሾርት ሙቪ ገይረ እዚኣ ክሰርሓልኪ እሞ ሳቐት ምስርሕ እያ። ኖ ኖ፣ ሕጂ ንኣብነት ናይ እዞም ናይ ኢትዮጵያ እዚ ናይ ቤተሰብ ገለ ትሪኦ ዶ? ቤተሰብ ኮይኖም ዝሰርሕዎ ገለ ተኸታታሊ ቀዳም ቀዳም ገለ መልታት ዝረአ፣ ተረዲኻኒ? እዋ፣ እዋ። ከምኡ ዓይነት እኮ እየ ዝብለካ ዘለኹ። ፋን ኮይኑ ሲ ከምኡ ኮይኑ ክቐፅል ዝኽእል እየ ዝብለካ ዘለኹ። ማዚ ሲ ክቐፅል ይኽእል፣ እቲ ዛንታስ ክሰፍሕ ይኽእል እዩ። ሲትኮም ነገር፣ እዋ። ሲትኮም ከምዚ ናይ በዓል ሞሲባ ገለ ትከታተልዮ ትኾንኪ ናይ ኣዲስ ኣበባ ደሎ። እዋ፣ ሕጂ ኣካይዳ ዘሎ። ያ፣ ከከም ግዜኡ ክትከዶ ትኽእል ኢኻ። እቶም ሰባት ንሶም ኮይኖም በላዕቲ ኣብ ዘለዎ ኮይኑ፣ ተረዲኻኒ? ግን ብዙሕ ሓድሽ ሓድሽ ነገራት ክትፈጥር ትኽእል ኢኻ። ሽግር የለን። ቻነልክ እንታይ እያ ትብል? ደሓን ሊንክ ክሰደልካ እየ፣ ፀገም የብሉን። ኤንድ ሕሳብ ክንደይ ኢኻ ትኽፈል? ክንደይ ኢኻ ትኽፈል ሕሳብ? እሱ ዓይነት ስራሕ ካሪኻ እዩ። ማለት ክንደይ ሰብ የድልየና፣ እንታይ ዓይነት ስራሕ ንሰርሕ ገለ ወሲንካ እንዲ ዝንገር። ሓሙሽተ ሽዱሽተ ሰባት እንዲዮም ዘገድሱኻ ኣነ ዝደልዮ ዘለኹ፣ ተረዲኻኒ? እወ፣ ሓሙሽተ ሽዱሽተ። ሓሙሽተ ሽዱሽተ ሰባት እዮም ዘገድሱኻ። ሕጂ ናይ ሓሙሽተ ሽዱሽተ ሰባት ርኢኻሲ ክንደይ ኢኻ ትብለኒ ንዓይ? ኳልኩሌት ክገብሮ ስለ ዝደለኹ እየ። እሞ ሳቤላ ሓፍተይ፣ ከሸግረኪ ዶ ሓንቲ ነገር? እወ። ስእሊ እንድየ ዘለኹ ሕጂ፣ ተምዒ እንተሊኺ መፂኦም ወስዱኒ ኣለዉ፣ ናይ ምሸት ስእሊ ነይራትኒ። እወ። ምስ ኣተኹ ዶ ከነዕልል ክድውለልኪ ወይ ፅንሕ ኢለ ኣብ መንገዲ ስለ ዘለኹ ይወስዱኒ ኣለዉ። እወ፣ እንዳኸድካ ከተዕልለኒ ትኽእል? ኣይኽእልን፣ ግን ሓንሳብ ትረኽቦም እሞ ዘድልየኒ ናይ ገዛ ባዕልኻ ንገለ። ግን እንታይ መሲልኪ? ከም ዝበልኩኺ ንገምጋም፣ ማእከላይ ገምጋም ክሳብ 50፣ 55 ወይ ምስ 60 ክበፅሕ ይኽእል ይኸውን ሓንቲ ክፋል። እወ። ብኸምኡ ሕሳብ ክትሕዝዮ ትኽእሊ ኢኺ፣ ግን እዚ ፊክስድ ማለት ኣይኮነን። ምኽንያቱ ምስ ዘሎ ኩነታት ይውስኽ ይድይብ ስለ ዘሎ ማለት እዩ። ኦኬ። ስለዚ ብኸምኡ ሓዝዮ እሞ እቲ ስራሕ ሽዑ እንታይ ግን እንታይ መሲልካ፣ ኣነ ሶሪ ቁም ነገር ተኮይኑ ኢለ ዝደጋገምኩልኪ፣ ከምኡ ዓይነት ዓቢ ስራሕ ምፅኢትካ ብከምዚ ዝውዳእ ስለ ዘይኮነ ብዕላል እንዴ። እወ። ሓንቲ መዓልቲ መዋላ ብኣካል ንራኸባ። እወ። ብድሕሪኡ ፅቡቅ ጌርና ንዘራረበላ። ኦኬ፣ ሳሚ ሓወይ፣ ባይዘወይ ብጣዕሚ ቴንኪዩ። ፕራንክ እየ ክገብረካ ፀኒሐ። ያ በጃኺ፣ ብጣዕሚ ደሓን ሉል ይበሃል። ባይዘወይ ብጣዕሚ ዘድንቐካ ተዋሳኣይን ደራስን ኢኻ። ፕራንክ እየ ክገብረካ ፀኒሐ። ዕላልካ ከማን ማራኪ ኢኻ ኣለዎ ሓቂ ዘረባ። ሓማቕ ዘረባ ኣይተዛረብካንን፣ ክትሓረቕ ገለ እየ ተፀቢየካ ግን ኣይሓረቅካን። ተረዳእኒ ፈቲንካ። ባይዘወይ ፕራንክ እዩ። ካብ ሉል ወርቂ ኢንተርቴይንመንት ፕራንክ ጌርናካ። ሳሚ ሓወይ ቴንኪዩ። ብምኽንያት ቅንያት ኣውደ ዓመት ትብሎ እንተለካ ክትብል ትኽእል ኢኻ። እዋይ በሊ ቴንኪዩ። ሶሪ ኣነ እኳ እዚኣ ዝበልክኒ ዋላ ኣይረኣኽዋን እየ ፀኒሐ እዛ ቻነል፣ ግን እንኳዕ ኣብፅሓና ንበዓል ቅዱስ ዮሃንስ፣ ንዓኺ ንኩሎም ተዓዘብቲ ፊልም ሕብረተሰብ ከምኡ እውን ደገፍተይ ዘለዉ ክብረት ሃበለይ የቐንየለይ ክብል ይደሊ። ኣብኣ እንከለኹ ከዓ ሳሚ ሓወይ እዛ ሕብረተሰብሲ ኣብ ኮመንት ገለ እንታይ ኮይንኩም ኣቋሪፅኩማ ገለ ዝብል ኣንቢበ ባይዘወይ። ያዋ። ኣብኡ እንከለኻ ከዓ ንኦዲየንስካ ክትነግሮም እንተኽኢልካ ፅቡቕ። ፀገም የለን። ብኣጋጣሚ እዩ ከምዚ ፅሒፍና እኮ ነርና ኣብዚ ናይ መወዳእታ ብፍላይ። እዋ። ፅሒፍና ፖስት ጌርና ኣለና ኣብ ኤፍሞን ማልቲ ሚድያ። እዋ። ናይ ስራሕ ኣጋጣሚታት በቃ ዘይምምችቻ እዩ እምበር ካልእ ኣይኮን ናይ ተቋረፀ፣ ፅባሕ ኣብ ሰዓታ ክትመፀኩም እያ። ፅቡቅ። ናይ ኤዲት ብገለ ብገለ ዝተፈላለዩ ምክንያታት እያ ተደናጉያ። ሕጂ ግን ክትቅፅል እያ። ኦኬ፣ እሺ ሳሚ ሓወይ ክንፅበ ኢና። ባይዘወይ ፅቡቅ ስራሕ፣ ካብዚ ንላዕሊ ክትብርትዕ ይላቦ። ቴንኪዩ። ኦኬ፣ የቐንየለይ። እንታይ ኢልክኒ እታ ቻነል? ሶሪ። ሉል ወርቂ ኢንተርቴይንመንት ትብል ሓዳሽ ቻነል እያ። ሉል ወርቂ። ኦኬ፣ ሊንክ ተትሰድለይ ፅቡቅ ነይሩ። ኢሞ ወይ ክደልያ እየ ደሓን። ፀገም የብሉን፣ ክሰደልካ እየ። እዚኣ ሴቭ ገብራ እንደ ብኢሞ ክሰደልካ እየ ሳሚ ሓወይ። ቴንኪዩ ሉል ሓፍተይ። እሺ፣ ባይ። ምስ ሳሚ ዝፀናሓና ዕላል ነዚ ይመስል። ኣዕሊልና፣ ሕብረተሰብ ብኸመይ ደው ከም ዝበለት ነጊሩኩም ክኸውን ተስፋ እገብር። ቴንኪዩ። ኣነሰይ መስቀለይ ጥቓጥቓ ሃበኒ ሽቶለይ ክሕልኻ። ኣነሰይ መስቀለይ።